ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ወሰናይ ንዓኹም ይኹን ፍቱዋት ተኸታተልቲ ናይዛ ቻነል። ናይ ሎሚ ሰኑይ ዜናታት ስፖርት ሒዝና ቀሪብና ኣሎና። ንምክትታልኩም ብኣኽብሮት እንዳዓደምና ናብ ምሉእ ትሕዝትኡ ከነስግረኩም ኢና። ሰዓቡና። ኣብ ሲኔማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ባርቴሙ ብኸመይ እዩ ንባርሳ ኣብ ውሽጢ 5 ዓመታት ኣዕንይዋ? 5 ሰነ 2015 ንባርሴሎና እታ ዝኸበረት ዕለት እያ ነይራ። ኣብታ ዕለት ብሉዊስ ኤንሪከ እናተኣለየት ጽዋእ ሻምፒዮንስ ሊግ ዓቲራ። ቀጺላ ድማ ኣብ መፋርቕ ግንቦት ናይቲ ዓመት ንመበል 23 ግዜኣ ጽዋእ ላሊጋ ሰፍሲፋ። እንደገና ኣብ መወዳእታ ናይቲ ወርሒ ንመበል 27 ግዜ ጽዋእ ኮፓ ደል ረይ ኣልዒላ። ዋንጫ ኣብ ርእሲ ዋንጫ ደራሪባቶ። እዚ ካብ ዝኽሪ ደገፍቲ ባርሴሎና ፈጺሙ ዘይሃስስ ድሙቕን ተደራራብን ዓወታት ብተኸታታሊ ፍሽለታትን ውርደትን ተተኪኡ፣ ባርሴሎና ንቁልቁለት ምንቋት ካብ እትጅምር ግዜ ኣቑጺራ ኣላ። ቀንዲ ጠንቂ ናይዚ ኩሉ ውድቀት ድማ እቲ ኣብቲ እዋን ፕረዚደንት እታ ክለብ ዝነበረ እሞ ዝሓለፈ ሰኑይ ንግሆ ብፖሊስ ስጳኛ ኣብ ትሕቲ ቀይዲ ዝኣተወ ስጳኛዊ ጆሴፍ ማርያ ባርቴሙ ከም ዝኾነ እዩ ክሕመ ጸኒሑ። ባርቴሙ፣ ባርሴሎና ኣብቲ ዓመት እቲ ጽዋእ ሻምፒዮንስ ሊግ ድሕሪ ምስፍሳፋ ኣብ ዝሰዓባ ሒደት መዓልታት እዩ ፕረዚደንት እታ ካታሎኛዊት ክለብ ኮይኑ ተመሪጹ። ካብታ ንሱ መዝነት ፕረዚደንትነት ዝተረከበላ ዕለት ኣትሒዛ ድማ ባርሴሎና ነቶም ዝለመደቶም ዓወታት ቀስ ብቐስ ክትስእኖም ጀሚራ። ነቲ ልዕሊ ኩለን ክለባት ስጳኛን ኤውሮጳን ጸብለል ብምባል ትዓትሮ ዝነበረት ጽዋኣት ብማዕዶ ጥራይ ክትዕዘቦ ተገዲዳ። ብዙሓት ወገናት ድማ እዛ ጋንታ እንታይ እዩ ጉዳ፣ ባርቴሙ ደኣ ገለ መርገም ሒዝላ መጺኡ ከይከውን ክሳብ ናብ ምባል ደረጃ በጺሖም። ቅድሚ እቲ ባርቴሙ ዝተዓወተሉ ምርጫ፣ ንሱ ዝርከቦም ኣባላት ቦርድ ናይታ ክለብ ባርሴሎና ምስ መንገዲ ኣየር ቀጠር ንዝነበራ ናይ ምወላ ውዕል ሰሪዞሞ። ባርቴሙ ስልጣን ፕረዚደንትነት ምስ ጨበጠ ድማ፣ በቲ ባርሴሎና ኣብ ሻምፒዮንስ ሊግ ኤውሮጳ ዘመዝገበቶ ድሙቕ ዓወት ሰኺሩ፣ ምስቲ መንገዲ ኣየር ዝሓሸን ዝበለጸን ውዕል ንምኽታም ምስ ወነንቲ ናይቲ ትካል ዳግማይ ክዘራረብ ደለየ። ዋላ እኳ ክልቲኦም ወገናት ተደጋጋሚ ርክብ እንተገበሩ፣ ኣብ መወዳእታ ግን ዝኾነ ውዕል ክኽትሙ ኣይከኣሉን። በዚ ድማ ባርሴሎናን መንገዲ ኣየር ቀጠርን ተባቲኾም ሕቖ ንሕቖ ተወሃሃቡ። እዚ ከምዚ ኢሉ እንከሎ፣ ባርቴሙ ዝመርሖ ምምሕዳር ባርሴሎና ንከም ኣርዳ ቱራን፣ ኣሌክስ ቪዳል፣ ሉካስ ዳይን፣ ፓኮ ኣልካሰር፣ ኣንድሬ ጎሜዝን ሳሙኤል ኡምቲቲን ዝኣመሰሉ ሓደስቲ ተጻወትቲ ንምፍራም ብዙሕ ሚልዮናት ዩሮ ኣፍሲሱ። እንተኾነ፣ እቲ ዝተጸበይዎ ውጽኢት ብላሽ ኮይኑ እዩ ተሪፉ። ካብዞም ተጻወትቲ ዋላ ሓደ እውን ይኹን ኣብ ሜዳ ካምፕ ኑ ክደምቕን ነታ ጋንታ ናብ ዓወት ገጹ ክመርሓን ዝኸኣለ የለን። ባርቴሙ ብዘይካዚ ንከም በዓል ጆርዲ ኣልባ፣ ሴርጂዮ ቡስኬትስ፣ ጀራርድ ፒኬን ሉዊስ ስዋረዝን ዝኣመሰሉ ተጻወትቲ እውን ዘይተኣደነ መጠነ ገንዘብ ቀሪቡ ውዕል ከእስሮም ክኢሉ እዩ። ከም ውጽኢቱ ድማ ባርሴሎና ኣብ ታሪኽ ኩዕሶ እግሪ ኤውሮጳ እታ ንተጻወትቲ ዝለዓለ መጠነ መሃያ እትኸፍል ቀዳመይቲ ክለብ ክትከውን ክኢላ። እዚ ክትገብሮ ዝጸንሐት ዘይተኣደነ መጠነ ወጻኢታት ከኣ ኣብ እዋን ዓለማዊ ለበዳ ኮቪድ-19 ሕልፊ ካልኦት ክለባት ብኸቢድ ክሃስያ ክኢሉ እዩ። እቲ ዝዓበየ ክሳራ ባርሴሎና ግን እዚ ጥራይ ኣይነበረን። እንታይ ደኣ ኣብ ክራማት 2017 እታ ብቀጠራውያን ኣውፈርቲ እትውነን ፒኤስጂ ንኔይማር ካብ ሕቑፊ ባርሴሎና መንዚዓ ናብ ሊግ ፈረንሳ ከተግዕዞ ምኽኣላ እዩ። ባርሴሎና ንኔይማር ኣብ ቅድሚ ዓይና ምስ ተዘምተት፣ ብዙሓት ተንተንቲ ስፖርት ንግስነት ናይታ ካታሎኛዊት ክለብ ደጊም ከም ዘብቅዐ ኣፎም ከፊቶም ክዛረቡ ተሰሚዖም እዮም። ባርሴሎና ካብ መሸጣ ኔይማር ገዚፍ እቶት ማለት 222 ሚልዮን ዩሮ እኳ ተረኸበት፣ ነቲ ገንዘብ ኣብ ግቡእ መዓላ ኣብ ምውዓሉ ግን ፈሺላ እያ። ምኽንያቱ እቶም ብሽያጥ ኔይማር ዝዓደገቶም ኦስማን ደምበለን ፊሊፕ ካውቲንዮን ነቲ በዓል ውዕለታ ዝነበረ ብራዚላዊ ኮኾብ ዝገደፈላ ዓቢ ሃጓፍ ክዓብስዎ ዓቕሚ ኣይረኸቡን። እቲ ንደገፍቲ ባርሴሎና ዝያዳ ዘሕዘነን ተስፋ ዘቑረጸን ግን፣ ታሪኻዊት መቐናቕንቲ ባርሴሎና ዝኾነት ሪያል ማድሪድ ኣብ ዘበነ ፕረዚደንት ባርቴሙ ሰለስተ ግዜ ጽዋእ ሻምፒዮንስ ሊግ ኤውሮጳ ክትዓትር እንከላ፣ ባርሴሎና ድማ በንጻሩ ኣብ ሻምፒዮንስ ሊግ ብሊቨርፑልን ሮማን ተቐጥቂጣ ካብቲ ግጥም ብዘሕንኽ ውርደት ክትግለፍ ምኽኣላ እዩ ነይሩ። ባርቴሙ ድሕሪ ናይ ሓደ ዓመት ሽመቱ ባርሴሎና ምስ ናይ ኔይማር ምፍራም ብዝተኣሳሰር ምኽንያት ዝግበኣኪ ግብሪ ኣይከፈልክን ብዝብል ክልተ ክስታት ገበነኛ ኮይና ተረኺባ። ዋላ እኳ ናይ ቅድም ፕረዚደንት ዝነበረ ሳንድሮ ሮሴልን ጆሴፍ ባርቴሙን ኣካል እቲ ገበን ምዃኖም ዘመልክት መርትዖ እንተተሳእኖም፣ እቲ ጉዳይ ግን ንምስሊ ባርሴሎና ብኸቢድ ደዊንዎን ኣባላሽዎን እዩ። ቁጽሪ ጸላእቲ ባርቴሙ ብቕጽበት ክዓቢ ዝጀመረ፣ ባርሴሎና ኣብ ዕለተ ረፈረንደም ዞባ ካታሎኛ ምስ ላስ ፓልማስ ኣብ ዕጹው ስቴድዮም ኣብ ዘካየደቶ ግጥም እዩ። ብድሕሪ እዚ ድማ ንምስሊ ወይ ንዝና ናይቶም ዝቃወምዎን ዝነቕፍዎን ዘበሉ ተጻወትቲ ይኹኑ መወልቲ ናይታ ክለብ ኣብ ምድዋን ዝነጥፍ ናይ PR ኩባንያ ቆጺርካ ተባሂሉ ክኽሰስ ጀሚሩ። ቅድሚ ንባርሳ ምስንባቱ ድማ ሊዮኔል ሜሲ ምስ ዝርከቦም ሓያለ ተጻወትታ ጋንታ ተቐራሒኑ። የማናይ ኢድ ባርሳ ዝኾነ ሊዮኔል ሜሲ ምስ መርበብ ሓበሬታ ጎል.ኮም ኣብ ዘካየዶ ቃለ መሕትት፣ ባርቴሙ ብዛዕባይ ኣመልኪቱ ኣብ ዝተፈላለየ ኣጋጣሚታት ብዙሕ ጸለመ ብምንዛሕ ንስመይ ከበላሽዎ ፈቲኑ እዩ ክብል ኣትሪሩ ነቒፍዎ ነይሩ። ሜሲ ብሰንኪ እቲ ምስ ባርቴሙ ዝነበሮ ሓርፋፍ ዝምድና ህይወት ባርሴሎና ስለ ዘጽልኦ ካብታ ጋንታ ክፋኖ ዝሓለፈ ክረምቲ ወግዓዊ ሕቶ ኣቕሪቡ ነይሩ። ዋላ እኳ ባርሳ ንባርቴሙን ብምልኦም ኣባላት ቦርድን ዝሓለፈ ጥቅምቲ ካብ መዝነቶም ብምብራር ንሜሲ ከተደዓዕስ እንተፈተነት፣ ሕጂ እውን ውዕሉ ንኸብቅዕ ኣርባዕተ ኣዋርሕ ጥራይ ተሪፍዎ እንከሎ፣ ምስታ ጋንታ ክቕጽል ዘኽእሎ ሓድሽ ውዕል ክኽትም ኣይከኣለን ኣሎ። መራሒ ብሪጣንያ ግጥማት ሻምፒዮንሺፕ ኤውሮጳ ኣብ ሃገሩ ክካየድ ጸዊዑ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብ ሃገሩ ዝሰላሰል ዘሎ ክታበት ጸረ ኮሮና ቫይረስ ኣብ ዝለዓለ ምዕራፉ በጺሑ ስለ ዘሎ፣ ኩሉ ግጥማት ሻምፒዮንሺፕ ኤውሮጳ ኣብ ሃገሩ ክካየድን ካልኦት ሃገራት ኤውሮጳ ንሜዳታት ሃገሩ ክጥቀማሉን ፈቒዱ። ቁጽሪ ናይቶም ኣብ ብሪጣንያ ዝተኸትቡ ዜጋታት ዝሓለፈ ቀዳመ ሰንበት 20 ሚልዮን ምብጽሑ ሩፍታን ሓጎስን ከም ዝፈጠረሉ ዝጠቐሰ እቲ ቀዳማይ ሚኒስተር፣ ብሪጣንያ ኣብ ክታበት ጸረ ኮሮና ቫይረስ ኣብ ቅድሚት ተሰሪዓ ትምርሽ ስለ ዘላ፣ ግጥማት ሻምፒዮንሺፕ ኤውሮጳ 2021 ተዓዘብቲ ኣብ ሜዳ ኣብ ዝተረኽብሉ ከተእንግድ ድልውቲ ምህላዋ ኣፍሊጡ። ብሪጣንያ ክብረ ወሰን ብዝሰበረ ቁጽሪ ህዝቢ ክትከትብ ብምብቃዓ፣ ካብቲ ኣጋጢምዋ ዘሎ ሳልሳይ ዕጽዋ ንኽትወጽእ ከም ዝሕግዛ እዩ ዝንገር። ድሮ እውን ካብ 60 ዓመትን ልዕሊኡን ዝዕድሚኦም ሰባት መጺኦም ክኽተቡ ብወግዒ ሓቢራ እያ። ቦሪስ ጆንሰን ሓንጺጽዎ ብዘሎ ውጥን መሰረት፣ ኣብ ብሪጣንያ ካብ 17 ግንቦት ጀሚሩ ስሩዕ ምንቅስቓስ ክጅመር እዩ። ደገፍቲ ኩዕሶ እግሪ ድማ ካብ ሽዑ ኣትሒዞም ናብ ሜዳ ብምምጻእ ጸወታ ክዕዘቡ ክፍቀዶም እዩ። እዚ ዕድል ነቲ ኣብ ሓምለ ዝካየድ ግጥማት ኤውሮጳ ጥራይ ዘይኮነስ፣ ካልኦት ውድድራት እውን ተዓዘብቲ ኣብ ዝተረኽብሉ ክካየዱ ልዑል ተስፋ ዝህብ ምዃኑ እቲ ወዲ 56 ዓመት ቀዳማይ ሚኒስተር ይገልጽ። ውድድራት ዩሮ 2020 ብሰንኪ ኮሮና ናብ 2021 ምስግጋሩ ዝፍለጥ ኮይኑ፣ ኣብ 12 ሃገራት ኤውሮጳ ዝርከባ 12 ኣአንገድቲ ከተማታት ኤውሮጳ ክካየድ መደብ ተታሒዙ ኣሎ። ኣብ ከተማ ለንደን ዝርከብ ሜዳ ዌምብለይ እውን ንግጥማት ፍርቂ ፍጻሜን ፍጻሜን ሓዊሱ ሸውዓተ ግጥማት ሻምፒዮንሺፕ ኤውሮጳ ከእንግድ መደብ ተታሒዙሉ ይርከብ። ጆንሰን ግን እቲ ዝተረፈ ግጥማት እውን ኣብ ሃገሩ ክካየድ እዩ ጻውዒት ኣቕሪቡ ዘሎ። ግጥማት ሻምፒዮንሺፕ ኤውሮጳ ኣብ ብሪጣንያ እንተ ደኣ ተኻይዱ ድማ ኣብ ምብርባር ቁጠባ እታ ሃገር ልዑል ኣበርክቶ ክህልዎ ትጽቢት ይግበር። ኩነታት ኮቪድ-19 ኣብ ዝበዝሓ ሃገራት ኤውሮጳ ኣሻቓሊ ኮይኑ ስለ ዘሎ ኸኣ እቲ ውድድራት ኣብ ብሪጣንያ ክካየድ ከም ዝኽእል እዩ ዝሕበር። ግጥም ዋንጫ ዓለም 2030 ንምእንጋድ ዝጫረታ ሃገራት ድምጸን ኣስሚዐን። ኣብቲ ዝወጸ ሓባራዊ መግለጺ፣ ሓሙሽተ ማሕበራት ኩዕሶ እግሪ ኣየርላንድ፣ ሰሜን ኣየርላንድ፣ ኢንግላንድ፣ ስኮትላንድን ዌልስን ነቲ ውድድራት ዋንጫ ዓለም 2030 ንምእንጋድ ዝካየድ ጨረታ ደገፈን ገሊጸን ይርከባ። ቀዳማይ ሚኒስተር ብሪጣንያ ቦሪስ ጆንሰን መበቆል ኩዕሶ እግሪ ምዃና ዝገለጻ ሃገሩ፣ ዋንጫ ዓለም 2030 ከተእንግድ ድሌት ከም ዘለዋ ምግላጻ ከም ዘሐጎሶ ገሊጹ። ሓላፊ ባጀት ብሪጣንያ ሪሺ ሱናክ ብወገኑ፣ እዘን ዝተጠቕሳ ሃገራት ዋንጫ ዓለም 2030 ከእንግዳ እንተ ደኣ ጨረታ ተዓዊተን፣ ክሳብ 2.8 ሚልዮን ፓውንድ ሓገዝ ክግበረለን ምዃኑ ኣፍሊጡ ኣሎ። ብሪጣንያ ኣብ 1966 ንፈለማ ግዜ ዋንጫ ዓለም ኣእንጊዳ ተዓዋቲት ዋንጫ ዓለም ክትከውን በቒዓ እያ። እዚ ከምዚ ኢሉ እንከሎ፣ ሰሜን ኣፍሪቃዊት ሞሮኮ ምስ ጎረባብታ ኣልጀርያን ቱኒዝያን ብምዃን፣ ላቲን ኣሜሪካዊት ሃገረ ዩራጓይ ድማ ምስ ጎረባብታ ኣርጀንቲና፣ ፓራጓይን ቺለን ኮይነን ግጥማት ዋንጫ ዓለም 2030 ንምእንጋድ ክጫረታ ድሌት ከም ዘለወን ኣፍሊጠን ኣለዋ። ብዘይካዚ ሃገራት ምብራቕ ኤውሮጳ፣ ሮማንያ፣ ግሪክ፣ ቡልጋርያን ሰርቢያን እውን በብውልቀን ንግጥም ዋንጫ ዓለም 2030 ንምእንጋድ ክጫረታ ከም ዝደልያ ሓቢረን ኣለዋ። እስጳኛን ፖርቱጋልን ድማ ብሓንሳብ ክጫረታ ከም ዝደልያ ምሕባረን ተፈሊጡ ኣሎ። ዛጊት መደባተን ዘየነጸራ ዘለዋ ካሜሩን፣ ግብጺ፣ ኮሎምቢያ፣ ኤኳዶርን ፔሩን እውን ግጥም ዋንጫ ዓለም 2030 ኣብ ምእንጋድ ክጫረታ ድሌት ከም ዘለወን ገሊጸን እየን። ክለባት ፕሪምየር ሊግ ዕድል ምስጋር ንኣሽቱ ተጻወትቲ ክሰፍሕ ይጠልባ። ክለባት ፕሪምየር ሊግ መስርሕ ምስጋር ተጻወትቲ ምስ ተዓጽወ፣ ትሕቲ 21 ዓመት ዝዕድሚኦም ተጻወትቲ ብልቓሕ ንኽሰጋገሩ ክፍቀድ ብዛዕባ ዝብል ዛዕባ ዘተ ከም ዘካየዱ ተሓቢሩ። ማሕበር ኩዕሶ እግሪ ዓለም ብዛዕባ ህጹጽ መስርሕ ምስጋር ተጻወትቲ ብልቓሕ ዝብል ቅድሚ 2016-17 ዝነበረ ወቕቲ ናይ ጸወታ ከም ዝኸልከለ ዝዝከር እዩ። እቲ ምኽንያት ከኣ ተጻወትቲ ኣብ መስርሕ ምስጋር ህጹጽ እዋን ክለቦም ገዲፎም ብልቓሕ ናብ ካልእ ንኽኸዱ ምፍቃድ ንጥምረት ስፖርታዊ ጸወታ ኣብ ሓደጋ ዘእቱ ስለ ዝኾነ እዩ ከልኪልዎ። እቲ ሽዑ ዝተገብረ ቅየዳ ነቶም ምስ ዓበይቲ ክለባት ዝስለፉ ንኣሽቱ ተጻወትቲ ዕድሎም ክሰብረሎም ጸኒሑ ኣሎ። ኣሉታዊ ሳዕቤኑ ተራእዩ ድማ ኣብዚ ግዜ እዚ ክለባት ዓዲ እንግሊዝ ትሕቲ 21 ዓመት ዝዕድሚኦም ተጻወትተን መስርሕ ምስጋር ዋላ ምስ ተዓጽወ ብመልክዕ ልቓሕ ናብ ካልእ ክለብ ክሰጋገሩ ክፍቀዶም ዝጽውዕ ዘተ እዮም ኣካይዶም ዘለዉ። እዚ ኸኣ ነቶም ብሕጂ ዝቕልቀሉ ዘለዉ ውልዶ ተጻወትቲ ጥጡሕ ባይታ ዘንጽፍ ስለ ዝኾነ፣ ፊፋ ዳግመ ግምት ክገብረሉ ይጽውዓ ኣለዋ። ትሕቲ 21 ዓመት ዝዕድሚኦም ተጻወትቲ ክለባት ዓዲ እንግሊዝ እውን ነቲ ቀሪቡ ክትዕ ዝካየደሉ ዘሎ ሓሳባት ከም ዝድግፍዎ እዩ ዝግለጽ። ኣብ ዝሓለፈ ወርሒ ታሕሳስ እውን ዳይሬክተር ኩዕሶ እግሪ ፕሪምየር ሊግ ሪቻርድ ጋርሊክ ብዛዕባ መስርሕ ምስጋር ንኣሽቱ ተጻወትቲ ብልቓሕ ዝምልከት ሓድሽ ሕጊ ክተኣታቶ ከም ዝኽእል ሓቢሩ ነይሩ እዩ። ሓጸርቲ ዜናታት። ማሕበር ኩዕሶ እግሪ ዓዲ እንግሊዝ ኣብ ልዕሊ ኣሰልጣኒ ማንቸስተር ዩናይትድ ሶልሻየርን ተኸላኻላይ እታ ጋንታ ሉክ ሻውን ዝኾነ መቕጻዕቲ ከም ዘይብይን ኣፍሊጡ። ማንቸስተር ዩናይትድ ዝሓለፈ ሰንበት ምስ ቸልሲ ብዘይ ሸቶ ኣብ ዝተፈላለየትሉ ግጥም ናይቲ ዕለት ማእከላይ ዳኛ ብርኡይ ከም ዝዓመጸ እያ ክትከስስ ጸኒሓ። ሶልሻየር ድሕሪ እቲ ግጥም ኣብ ዝሃቦ ጋዜጣዊ መግለጺ፣ ቸልሲ ኣብ ልዕሊ ደያኑ ርኡይ ጸቕጢ ብምፍጣር ኣብ ጸወታ ክትረብሕ ትፍትን ከም ዘላ ወቒሱ ነይሩ። ሉክ ሻው ድማ፣ ኣነ ቅላዕ መቕጻዕቲ ክህበኩም ዘይደለኹሉ ምኽንያት ዘይተደልየ ክትዕን ዕግርግርን ከየስዕብ ስለ ዝሰጋእኩ እየ ክብል ዳኛ ድሕሪ እቲ ጸወታ ንሃሪ ማጉዌር ነጊርዎ ብምባል ሓቢሩ ነይሩ እዩ። በዚ ድማ እቲ ዝሃብዎ ርእይቶ ንሕጋጋት ማሕበር ኩዕሶ እግሪ ዓዲ እንግሊዝ ዝጥሕስ ከይከውን እሞ ግዳይ መቕጻዕቲ ከይኮኑ ተሰጊኡ ነይሩ። ኤቨርተን ብሶኒ ምሸት ኣብ ልዕሊ ሳውዝሃምፕተን 1-0 ድሕሪ ምዕዋታ 43 ነጥቢ ብምውህላል ምስታ ቀንዲ መቐናቕንታ ዝኾነት ሊቨርፑል ክትመዓራረ ክኢላ ኣላ። ካብታ ራብዓይ ደረጃ ሒዛ ዘላ ዌስትሃም ድማ ብክልተ ነጥቢ ጥራይ ተፈንቲታ ትርከብ። ኣሰልጣኒ እታ ጋንታ ካርሎ ኣንቸሎቲ ድሕሪ እቲ ጸወታ ኣብ ዝሃቦ ሓበሬታ፣ ኤቨርተን ናይ ሎሚ ዓመት ፕሪምየር ሊግ ጸወታኣ ምስተን ቀዳሞት ኣርባዕተ ክለባት ብምዝዛም ተሳትፎኣ ኣብ ሻምፒዮንስ ሊግ ኤውሮጳ ከተውሕስ እንተኽኢላ ኣገራሚ ከም ዝኸውን ገሊጹ። ኣብ ሻምፒዮንስ ሊግ ንምስታፍ ኣዝዩ ከቢድ ቃልሲ ከም ዝሓትት ዝጠቐሰ እቲ ኢጣልያዊ ኣሰልጣኒ፣ ጋንትኡ ናብኡ ንምብጻሕ ክሳዕ መወዳእታ ክትረጋረግ ምዃና ሓቢሩ። ኣብ መሳልል ፕሪምየር ሊግ ናብ ሻብዓይ ደረጃ ሓኺራ ዘላ ኤቨርተን፣ ዝመጽእ ሓሙስ እውን ምስ ዌስት ብሮም ግጥም ይጽበያ ኣሎ። ሊቨርፑል ንኮኾብ ተጻዋታይ ክለብ ኡዲኔዘ ሮድሪጎ ዲ ፖል ዝመጽእ ክረምቲ ከተፈርሞ ተቐሪባ ምህላዋ ጋዜጣታት ኢጣልያ ሓቢረን። ብመሰረት እተን ጋዜጣታት፣ ሊቨርፑል ነቲ ወዲ 26 ዓመት ኣከፋፋሊ ንምውናን 26 ሚልዮን ፓውንድ እኳ ቀሪባ ተላ፣ ኡዲኔዘ ግን ብ30 ሚልዮን ፓውንድ እያ ክትለቆ እትደሊ ዘላ። ሊቨርፑል ነዚ ብኢንተር ሚላን እውን ዝህደን ዘሎ ብሉጽ ተጻዋታይ ከተፈርሞ እትደልየሉ ዘላ ምኽንያት ንዋይናልደም ተኪኡ ክጻወተላ ስለ ዝደለየት እያ። ዋይናልደም ዝመጽእ ክረምቲ ውዕሉ ምስ ኣብቅዐ ብነጻ ክፋኖ ምዃኑ እዩ ተነጊርዎ ዘሎ። ሓያለ ክለባት ፕሪምየር ሊግ ንተጻዋታይ ቸልሲ ታሚ ኣብርሃም ንምፍራም ድሌት ኣርእየን ከም ዘለዋ ይሕበር ኣሎ። እተን ክለባት ቶማስ ቱሸል ነቲ ተጻዋታይ ኣይደልዮን እዩ ካብ ዝብል ርድኢት ተበጊሰን እየን ኣብ ልዕሊኡ ተገዳስነት ከሕድራ ጀሚረን ዘለዋ። ዝመጽእ ክረምቲ ከፈርምኦ ካብ ዘለወን ድሌት ተበጊሰን ድማ ንኩነታቱ ብደቂቕ ክከታተልኦ ጀሚረን ይርከባ። እቲ ወዲ 23 ዓመት ኣጥቃዓይ ኣብ ትሕቲ ኣሰልጣኒ ፍራንክ ላምፓርድ ቦትኡ ብምሓዝ ዝለዓለ ኣመዝጋቢ ሸቶ ናይታ ጋንታ ክኸውን በቒዑ እኳ ተነበረ፣ ቱሸል ምስ መጸ ግን ንመንበር ተቐየርቲ ካብ ምሙማቕ ሓሊፉ ዝጥቀስ ኣበርክቶ ክገብር ኣይተራእየን ኣሎ። ብሉጽ ኣጥቃዓይ ኤሲ ሚላን ዝላታን ኢብራሂሞቪች ኤሲ ሚላን ዝመጽእ ሰሙን ኣንጻር እታ ናይ ቅድም ጋንትኡ ዝኾነት ማንቸስተር ዩናይትድ ኣብ እተካይዶ ግጥም ሊግ ኤውሮጳ ናይ ምስታፍ ተኽእሎ ከም ዘይብሉ ተሓቢሩ። እቲ ወዲ 39 ዓመት ጋንትኡ ዝሓለፈ ሰንበት ምስ ሮማ ኣብ ዘካየደቶ ግጥም ሴሪኣ ድሕሪ ዘጋጠሞ ናይ ጭዋዳ ምጭብባጥ እዩ ካብ ጸወታ ክእለ ተገዲዱ ዘሎ። ብመሰረት ውጽኢት ሕክምናዊ መርመርኡ ድማ ኢብራሂሞቪች ኣብ ዝመጽእ 11 መጋቢት ዝካየድ ቀዳማይ እግሪ ግጥም ከርክብ ከም ዘይክእል፣ ኣብቲ ካልኣይ እግሪ ግጥም እውን ናይ ምስላፍ ተኽእሎ ኣጠራጣሪ ምዃኑ ክፍለጥ ተኻኢሉ ኣሎ። ንሱ ኣብዚ ወቕቲ ጸወታ እዚ ጥራይ ማልያ ኤሲ ሚላን ወድዩ ኣብ 21 ግጥማት ክስለፍ እንከሎ፣ 16 ሸቶታት ድማ ብስሙ ከመዝግብ ክኢሉ ኣሎ። ኢብራሂሞቪች ካብ 2016 ክሳብ 2018 ምስ ማንቸስተር ዩናይትድ ጽቡቕ ናይ ጸወታ ግዜ ኣሕሊፉ ከም ዝነበረ ዝርሳዕ ኣይኮነን። ኣጥቃዓይ ኢንተር ሚላን ሉካኩ ናይ ሎሚ ዓመት ሽልማት ወርቂ ጫማ ክዕወተሉ እንተኾይኑ፣ ነቲ ብብዝሒ ሸቶ ዝመርሖ ዘሎ ሮናልዶ ክበልጾ ከም ዘለዎ እኳ እንተተኣመነ፣ ብዛዕባኡ ብዙሕ ከም ዘይሓስብ ግን ሓቢሩ። እቲ ኣብ መስመር መጥቃዕቲ ፈጺሙ ዘይምሕር ወዲ 27 ዓመት ቤልጂማዊ፣ ኣብ ዝተፋረቖ ዘሎ ዓመተ ስፖርት 18 ሸቶታት እዩ ንኢንተር ሚላን ኣመዝጊቡ ዘሎ። በዚ ድማ ኣብ ሴሪኣ ኢጣልያ ነቲ ብ19 ሸቶታት ዝመርሕ ዘሎ ኣጥቃዓይ ጁቬንቱስ ሮናልዶ ተኸቲሉ ካልኣይ ደረጃ ሒዙ ኣሎ። ጋዜጣ ኢጣልያ ከኣ ናይ ሎሚ ዓመት ሽልማት ወርቂ ጫማ ካብ ክልቲኦም ተጻወትቲ ከም ዘይሓልፍ ይጽብጽባ ኣለዋ። ኮኾብ ኣጥቃዓይ ፒኤስጂ ኪልያን ምባፐ ልዕሊ ሮናልዶን ሜስን ጸብለል ብምባል ዝበለጸ ተጻዋታይ ዓለምና ከም ዝኸውን ኣሰልጣኒኡ ፖቸቲኖ ገሊጹ። እቲ ኣርጀንቲናዊ ነዚ ዝገልጽ ዘሎ ፒኤስጂ ውዕል ናይቲ ወዲ 22 ዓመት ፈረንሳዊ ንምሕዳስ ኣብ እትቀራረበሉ ዘላ እዋን እዩ። ምባፐ ድሮ ሓደ ካብቶም ዝበለጹ ከዋኽብቲ ተጻወትቲ ዓለምና ክኸውን ክኢሉ ኣሎ ዝበለ ፖቸቲኖ፣ ናቱ ህላወ ነታ ጋንታ ኣዝዩ ኣገዳሲ ምዃኑ ሓቢሩ። ብዛዕባ መጻኢኡ ገና ክውስን ብዘይምኽኣሉ ሓያለ ዓበይቲ ክለባት ኣዒንተን ከውድቓሉ ተቐሲበን ዘለዋ ምባፐ፣ ጋንትኡ ዝሓለፈ ሰሙን ንዲዮን 4-0 ኣብ ዝደሃኸትሉ ግጥም ሸቶ ድሕሪ ምምዝጋቡ፣ ንብዝሒ ናይዚ ዓመተ ስፖርት ዝሸትኡ ናብ 18 ብምድያብ ኣብ ሊግ ፈረንሳ መትሓዚ ተሳኢንዎ ኣሎ። ኣጥቃዓይ ሊዮን ሜምፊስ ደፓይ ድማ ብ14 ሸቶታት እግሪ እግሩ ይስዕቦ ኣሎ። ሪያል ማድሪድ ብሶኒ ምሸት ናብ ሪያል ሶሴዳድ ተጓዒዛ ኣብ ዘካየደቶ ጸወታ ነጥቢ ድሕሪ ምምቓላ፣ ምስታ መራሒት ላሊጋ ዘላ ኣትለቲኮ ማድሪድ ዝነበራ ናይ ነጥቢ ጋግ ከየጽበበቶ ተሪፋ። ሪያል ማድሪድ ኣብቲ ግጥም 1-1 እያ ተፈላልያ። ዋላ እኳ ዚዳን ነቲ ውጽኢት ንምቕያር ኣብ መስመር ምክልኻልን ካልእን ተደጋጋሚ ምቅያራት ክገብር እንተተራእየ፣ ጋንትኡ ሰለስተ ነጥቢ መንዚዓ ክትወጽእ ግን ኣይከኣለትን። በዚ ድማ ግዳይ ነቐፌታ ኮይኑ ኣሎ። ዝመጽእ ሰንበት ምስታ ብ5 ነጥቢ በሊጻታ ዘላ ኣትለቲኮ ማድሪድ ከቢድ ግጥም ዝጽበያ ዘሎ ሪያል ማድሪድ ዛጊት 53 ነጥቢ ብምውህላል ኣብ ላሊጋ ኣብ ሳልሳይ ደረጃ ተሰሪዓ ትርከብ። ባርሴሎና ድማ ንማድሪድ ብጸብለልታ ሸቶ ጥራይ በሊጻ ኣብ ካልኣይ ደረጃ ተቐሚጣ ትርከብ። ናይ ቅድም ኮኾብ ተጻዋታይ ማንቸስተር ዩናይትድ ዝነበረ ፖል ስኮልስ፣ ቲያጎ ኣልካንታራ ምስ የርገን ክሎፕ ፈጺሙ ክኸይድ ዘይክእል ዓይነት ተጻዋታይ እዩ። ናብ ዩናይትድ እንተዝመጽእ ግን ክደምቕ ምኸኣለ ነይሩ ክብል ነቲ ወዲ 29 ዓመት ስጳኛዊ ኣከፋፋሊ ምኽሪ ሓዘል ርእይቶ ወስ ኣቢሉ። ዝሓለፈ ዓመት ካብ ባየር ሙኒክ ብ20 ሚልዮን ፓውንድ ወጻኢታት ናብ ሜዳ ኣንፊልድ ዝመጸ ቲያጎ፣ ድሕሪ እቲ ኣቐዲሙ ዘጋጠሞ መስበርቲ ንሊቨርፑል ከምቲ ዝድለ የበርክተላ ከም ዘየለ እዩ ብብዙሓት ወገናት ዝውቀስ። ገዲም ተኸላኻላይ ማንቸስተር ዩናይትድ ዝነበረ ሪዮ ፈርዲናንድ፣ እታ ብሶልሻየር እትእለ ጋንታ ዝመጽእ ክረምቲ ንምባፐ ወይ ንኤርሊን ሃላንድ ብዝኾነ ተኣምር ከተፈርሞም ተማሕጺኑ። ክልቲኦም ከዋኽብቲ ኣብዚ እዋን ምስ ክለባቶም ናይ ምቕጻል ተኽእሎኦም ኣብ ምልክት ሕቶ ኣትዩ ምህላዉ ዝጠቐሰ ፈርዲናንድ፣ ማንቸስተር ዩናይትድ ነዚ መዝሚዛ ድልድል ዝበለ መጠነ ገንዘብ ክትቅርበሎም ከም ዘለዋ ኣረዲኡ። እታ እንግሊዛዊት ጋንታ ንሓደ ካብዞም ከዋኽብቲ ከየፈረመት ዘውዲ ፕሪምየር ሊግ ናይ ምድፋእ ሕልማ ከተግህድ እምብዛ ከጸግማ ምዃኑን እቲ ወዲ 42 ዓመት እንግሊዛዊ ወሲኹ ሓቢሩ። ፒኤስጂ ንምባፔ ክትለቆ እንተኾይና 174 ሚልዮን ፓውንድ ከም እትደሊ ከተነጽር እንከላ፣ ቦሩስያ ዶርትመንድ ድማ ካብ መፋርቕ 2020 ንደሓር ንሃላንድ ብኣስታት 75 ሚልዮን ፓውንድ ክትለቆ ከም እትኽእል እያ እትሕብር ዘላ። ዝኸበርኩም ፍቱዋት ተኸታተልትና፣ ናይ ሎሚ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።